ሰላም ሰላም ተኸታተልቲ ሓበሻ ኤዱኬሽን፣ ኣብ ዘለኹምዎ ሰናይ ክትህሉ እናተመነና፣ ሎሚ እውን ከምቲ ልሙድ ገለ ካብ ሕቶታትኩም ሒዝና መፂና ኣለና። ምሳና ክትፀንሑ ብኽብሪ ንዕድመኩም። መምህር ደስበለ፣ ስለትበና መልስታትን መግለፅን ኣዚና ነመስግን። ናብ ናይ ሎሚ ሕቶታትና ክነብል። Thank you ራህዋ፣ ሓበሻ ኤዱኬሽን። Thank you. ኦኬ፣ ተቐዳመይቲ ሕቶና፣ ሓባራዊ ፌርማ እንታይ እዩ? ሕራይ፣ ክቡራት ተኸታተልቲ፣ ሎማዓንቲ እቲ መግለፂ ሓበራዊ ፈርማ ኢልናዮ ዘለና፣ ክልተ መግለፂ ኢኻ ክትቦ ትኽእል፣ ወይ ከዓ ዋሕስ ክንብሎ ንኽእል ኢና፣ ወይ ከዓ ብእንግሊሽ ከዓ ኮሳይነር ይበሃል ማለት እዩ። ንስኻ ናብ ሓደ ነገር ክትገዝእ ወይ ከዓ ክትዕድግ እንድሕር ትኸይድ ኮንካ፣ ኣታዊ ድዩ ዘይብልካ ኮይኑ፣ ነዊሕ ድኻ ዘይገበርካ ኣብዚ ዓዲ ኮንካ፣ ክሬዲት ስኮርካ ድዩ ሕማቕ ኮይኑ፣ ኮታስ ሰብ የድልየካ፣ ሓጋዚ፣ ዋሕስ ንዓኻ ዝኸውን ማለት እዩ። ሕጂ ሓበራዊ ፈርማ እዩ ዝበሃል ብትግርኛ ብትኽክል ኣብ ዲክሽነሪ ካብ ዘምፀናዮ፣ ወይ ከዓ ዋሕስ እውን ክንብሎ ንኽእል ኢና። ስለዚ እታ ኮሳይነር ኢና ክንገልፃ ሎሚ። ሎሚ ኮሳይን እንታይ እዩ? እንታይ እዩ ዝገብር? ሕቶ ቀዳመይቲ ሕቶና ሲ፣ what is cosigner? So ኮሳይነር ዝበሃል ወይ ከዓ ሓበራዊ ፈርማ ዝበሃል ሓደ ናትካ እተምፅኦ ሸርድ ሪስፖንሲቢሊቲ ዘለዎ እዩ። ሓፂሩ ሲ፣ ኣነ ኮሳይነር ንራህዋ እንድሕር ከምፅኣ ኮይነ፣ ኣብቲ ዝህቦ ወይ ከዓ ኣብቲ ዝገብሮ ሓላፍነት ከም ዘለዋ፣ ዋንነት ከም ዘለዋ እየ ዘእትዋ ዘለኹ። ካልእ ናታ ክረዲት ወይ ከዓ እቲ ናታ ክረዲት ስኮር ንብሎ እፅሎ ምዃኑ፣ ኩሉ ነገር። So ሪስክ እውን ከም ዘለዎ ክትፈልጥ ክትክእል ኣለዋ። ስለዚ ኮሳይነር ዝበሃል ንዓይስ ሓጋዚተይ ኮይና ትመፅእ ኣላ ራህዋ። ኣነ እኹል ክረዲት ስኮር ተዘይብለይ፣ እኹል ኣታዊ ተዘይብለይ፣ ወይ እውን ኣብዚ ዓዲ መንበሪ ተዘይብለይ፣ ኮታስ ወረቓቕተይ ዶ ዶኩመንተይ ባዕለይ ክገብራ እንድሕር ዘይክእል ኮይነ እታ ነገር፣ so ሓጋዚ ሰብ የምፅእ። That is ኮሳይነር ትበሃል ማለት። Thank you ራህዋ። ዝኾነ ሰብ ኮሳይነር ከም ዝኽእል ዝኾነ ሰብ ክትገብር ትኽእል ኢኻ። ኦኬ። እታ ካልኣይቲ ሕቶና ድማ፣ ሓደ ሓበራዊ ፌርማ ዝኾነ ልቓሕ ከም ኣብ ገዛ ምግዛእ ዝኣመሰሉ ክውዕል ይኽእል ድዩ? ያ፣ እቲ ኮሳይነር ዝበልናዮ፣ ወይ ከዓ እቲ ናይ ሓበራዊ ልቓሕ ተምፅኦ ሰብ፣ ሓጋዚኻ ኣኮኻ ድዩ፣ ኣሞኻ ድዩ፣ ሓትነኻ ድዩ፣ whatever፣ ሓውኻ ድዩ፣ ሓፍትኻ ድዩ፣ ምክንያቱ ናትካ እኹል ስለ ዘይኮነ፣ ንብዙሕ ነገር ክትጥቀመሉ ትኽእል ኢኻ። ሊስቲታት ክህልወኒ፣ ንኣብነት ፐርሰናል ሎን እንድሕር ዘድልየካ ኮይኑ፣ ንፐርሰናል ሎን ኮሳይን ክትገብር ትኽእል ኢኻ። ንኣውቶ ሎን፣ ንመኪና፣ ናይ መኪና ልቓሕ ተደሊኻ፣ መኪና ክትገዝእ ተዘይክኢልካ ንስኻ፣ ፅቡቅ ክረዲት ስኮር ተዘይብልካ፣ ኮሳይን ክትገብር ትኽእል ኢኻ። ናይ ትምህርቲ ዕዳ ክትሓትት እንድሕር ደሊኻ፣ ናብ ኮሌጅ፣ ናብ ካልእ፣ ናብ ሃየር ዋን፣ ኮሳይን ክትገብር ትኽእል ኢኻ። ሰምባዲ ሰብ ማለት እዩ። ክረዲት ካርድ እንድሕር ከተውፅእ ደሊኻ፣ መጀመርያኻ እዩ፣ ኮሳይን ክትገብር ትኽእል ኢኻ ነታ ክረዲት ካርድ ከማን። ሞርገጅ፣ ከምኡ ዝበልናዮ ቀንዲ ፎካስ ናብ ናይ ገዛ እዩ፣ ኮሳይን ክትገብር ትኽእል ኢኻ። ካልእ ንክትካረ፣ ንስኻ ሓድሽ ኢኻ ናብዚ ዓዲ መፂኻ፣ ናትካ ፑል ምስ ገበሩ ክረዲት ስኮርካ ወይ ከዓ ሂስትሪ ናትካ የለን፣ ኮሳይን ሰምባዲ ክትገብር ትኽእል ኢኻ። ስቲል ንስኻ ወናኒ ከንስኻ ሓደ ሓጋዚ ክትገብር ኣለኻ ማለት እዩ። ካልእ ሞስትሊ ኤክሰፕሽንስ ኣሎ፣ ኮሳይን ዘይጥቀመሎም ኣሎ። ከምዚ ሰኪር ሎን ዝበሃሉን እንደገና ጋቨርንመንት ሎን ዝበሃሉ ኮሳይን ኣይጥቀምን ኢኻ እምበር፣ ካልእ ኩሉ ዝኾነ ዓይነት ልቓሕ ድዩ፣ ንመንበሪ ድዩ፣ ንገዛ ድዩ፣ ንኮታስ ኮሳይን ክትጥቀም ትኽእል ኢኻ። ዋሕስ ወይ ከዓ እንታይ ኢና ኢልናዮ? ሓበራዊ ፈርማ። Thank you ራህዋ። ሚት ኣለኽ ራህዋ። ገዛ ንምግዛእ ንምሕጋዝ ብሓባር ምፍራም እንታይ ዓይነት ብቕዓት ኣለዎ? ስለዚ እቲ ኳሊፊኬሽን፣ እቲ ኮሳይነር ትመርፆ ሲ፣ ኦኬ፣ ኣነ መሪፀ ኣለኹ ንራህዋ። እንድሕር ነዚ ኩሉ ዝበልናዮ፣ ፐርሰናል ሎን ድዩ፣ ናይ መኪና ድዩ፣ ናይ ገዛ ድዩ፣ ናይ ምክራይ ድዩ፣ ኩሉ መሪፀ ኣለኹ ንራህዋ። እንታይ ኳሊፋይ ክህልዋ ኣለዎ ንሳ? እንታይ ዓይነት ኳሊፊኬሽን ኣለዋ ንዓ? ማለት ሲ ብቕዓታ እንታይ እዩ? ንዓይ እንድሕር ክትሕግዘኒ ኮይና ሲ እንታይ እዩ ናታ? መጀመርያ ቁፅሪ ሓደ ንጥቀመላ ኣሕዋት፣ ክረዲት ስኮራ ፅቡቅ ክኸውን ኣለዎ። ሕዝዋ። እዚ ሲምፕል፣ እዛ ክረዲት ስኮር ሞር ትፀቃቀጠላ ኢኹም ትብሉ ገሊኩም። Yes, that is ክረዲት ስኮርን ኣታውን ኣገዳሲ እዩ። ኦኬ፣ መጀመርያ ክረዲት ስኮር ናታ ኣዝዩ ፅቡቅ ክኸውን ኣለዎ፣ ሃይ ክኸውን ኣለዎ። ካብ ናትካ ንላዕሊ ሲ ናታ ክኸውን ኣለዎ። ንዓ ትመርፅ ኣለኻ ማለት እዩ። ካልኣይ ኣታዊ ናታ ፅቡቅ ክኸውን ኣለዎ። ምክንያቱ ናትካ ኣታዊ ክድመር እዩ፣ ናታ ኣታዊ ክመፅእ እዩ። ክልቲኡ ተደሚሩ ኳሊፋይ ኢኻ ነቲ ገዛ። ስለዚ ናትካ ክሬዲት ስኮር ሕማቅ ክኸውን ይኽእል እዩ፣ ናታ ፅቡቅ ክኸውን ይኽእል። እቲ ናታ ንዓኻ ሕግዘካ ፅቡቅ ዝኾነ ወለድ ወይ ከዓ ኢንተረስት ክትረክብ ትኽእል ኢኻ። እቲ ናታ ዴብት ሬሾ ኢንካም ዝበሃል ኣሕዋት፣ ቅድሚኡ ራህዋ ሎን ኣለዋ ድዩ ናይ ገዛ ወይ ከዓ ሎን ናይ መኪና ኣለዋ ድዩ? ስለዚ እቲ ናታ ኣታዊኣ ክማቐል ይኽእል ድዩ ምስ ናተይ? ካልኩሌሽን ኣሎ። ዴብት ኢንካም ሬሾ ካልኩሌት ንገብሮ ኢና፣ ኩሉ ሻዕ ንምህሮ ኢና ኣሕዋት። ምናልባት ነም ኣብዚ ዘይተምሃርኩሞ ኣብ ቪድዮታት ኩሉ ሻዕ ንብሎ ኢና። ራህዋ እንድሕር ናይ 1 ሚልዮን ገዛ ኣለዋ ኮይኑ ወይ ከዓ ናይ 600,000 ገዛ ሎን ኣለዋ ኮይኑ፣ ንዓይ ክትሕግዘኒ እንድሕር የምፅኣ ኣልየ ኮይነ፣ ኣታዊ ናይ ራህዋ ዘይተኣደነ ኣብ ዓመት ልዕሊ 200,000 ኣከባቢ ኣታዊኣ ክኸውን ኣሎ። ፅቡቅ ኢንካም ዘለዋ ክትከውን ኣሎ። ምክንያቱ እቲ ናታ ዘለዎ ኣታዊ ነቲ ናታ ዕዳ ምስ ከፈለ ኤክስትራ ገንዘብ ናባይ ዝመፅእ እቲ ዴብት ኢንካም ሬሾ ዝበሃል ክህሉ ክኽእል ኣለዎ። ስለዚ ኣታዊ ኣልናያ፣ ዴብት ኢንካም ሬሾ ከዓ ፓራለል ክኸውን ኣለዎ ኢልናዮ። ክሬዲት ስኮራ ከዓ ካልእ ኤምፕሎይመንት ስቴቢሊቲ፣ ብውሕዱ ከምታ ንስኻ ትሕተታ ኣትሊስት ኣብ ሓደ ካምፓኒ ብውሕዱ 2 ዓመት ሰሪሓ ድያ ኣላ ድያ ከብኡ ክትሰርሕ ድያ? ምክንያቱ ዋንነት እየ ዘእትዋ ዘለኹ ምሳይ ንዓይ ሓጋዝተ ክትኮን ድሕር ኮይና ልክዕ ተን ኣነ ዝሕተተን ንሳ እውን ክትሕተተን እያ ማለት እዩ። መንበሪኣ ፍሉጥ ድዩ? ሌጋሲ ዝኾነ ሬዚደንሲ ኣለዋ ድዩ? ፋይናንሻል ናታ ጉድ ስታንዲንግ ድዩ ንብሎ ዘለና ሲ ፅቡቅ ዝኾነ ሂስትሪን ዋላ ፋይናንሻል ካልእ ዝኾነ ዘይንፈልጦ ዕዳታት ወይ ተበላሸወ ሂስትሪ ካይፀንሓ ማለት እዩ። ካልእ ድልየት ከለዋ ድዩ ንዓይ ክትሕግዘኒ? ሞስት ኢምፖርታንት ንዓይ ከሲ ድልየት ኣለዋ ድዩ? ካሊእ እውን ዕድመ እውን ሪኳየር ዝገብር ኣሎ ገሊኡ። ሶ ቲፒካሊ 18 ወይ ከዓ 18 ንላዕሊ ከዓ ክትከውን ኣለካ። ሳም ኦፍ ደም ኣብ ገለ ኮሳይን ክትገብር ማለት እዩ። ዕድመ ታራ እውን ኣለዋ። ዕድመ እኽልቲ ድያ? ኖ፣ ወደይ ኣለዋ ኣደ 17 ዓመት እሞ ክሕግዘኒ ኮሳይን ክገብረለይ። ኖ፣ እቲ ትወስዶ ዘለካ ሎን ኣገዳሲ እዩ። ዕድመ ሪኳየር ክገብር ይኽእል እዩ። ምክንያቱ ኣብቲ ኦነርሽፕ ኤንድ ታይትልስ ናይቲ ካምፓኒ ዋንነትን ኣብቲ ታይትልን ኮሳይነር ሪኳየር ክገብሩካ ክኽእሉ እዮም። ነዚ ኩሉ ንብሎ ዘለና ማለት እዩ። ሶ እታ ንስኻ ትሓልፋ ንሳ እውን ክትሓልፋ ምዃና ክንፈልጣ ክንክእል ኣለና። ሶ ዳውን ፔይመንት እንድሕር ካብኣ ዘድሊ ኮይኑ ንኣብነት ካብ ኮሳይነር እቲ ምንጪ ናይቲ ዳውን ፔይመንት ኣለና ድዩ? ብስነ ስርዓት ሰሪሓ ኣምፂኣቶ ድያ ረህዋ? ካብ ካምፓኒያ ካብ ትካላ ካሽ ዶ ተጠቀመትን? ሂስትሪ ኣለዋ ድዩ? ኩሉ ንበል። ስለዚ እቲ ኮሳይን ክንገብር ከለና ስፔሻሊ ኣብ ናይ ሞርገጅ እተን ኮንሲደር ክንገብረን ዘለና ኣብ ናይ ሞርገጅ ብዝያዳ ኣብ ናይ ሞርገጅ ሪስክ ናይ ክሬዲት ንኣቱ ኣለና። እነን ናይ ዴብት ኦብሊጌሽን ከጋጥመና ክእል እዩ፣ ናይ ዕዳታት ተልዋ ብዝሒ። ሶ ኩሉ ካልእ ከዓ ሌጋል ሊያብሊቲ እውን ማለት ሲ ዋንነት እያ ትገብር ዘላ እዛ ሰብ እዚኣ። ኣነ መርፃ እንድሕር ኣልየ እቲ ናታ ዝመፅእ ብሕጂ ትገብሮ ሲ ክትፈልጦ ክትክእል ኣለዋ። ኣነ ክሬዲት ኣይጥቀም ኣለኹ፣ ኣነ ኣታዊ ኣይጥቀም ኣለኹ፣ ኣነ ሓላፍነት ናታ ናይ ኩሉ ብሙሉእ ይጥቀመላ ኣለኹ። ሶ ንሳ ክትፈልጦ ዘለዋ ጉዳይ እውን ኣሎ ማለት እዩ። ኮንሲደር ክትገብሮ ኣለዋ ቅድሚ ዝኾነ ናባይ ኮሳይነር ኣለኹ። ብዙሓት ገሊእኩም ትሓቱ፣ ኣነ ሰብ ኮሳይን ክገብረለይ ደሊ ሕጂ ሞ ሓወይ ኣሎ፣ ኣኮይ ኣሎ፣ ሓወቦይ ኣሎ። ደን ሽዑ ኸ ኦራይት ይፈልጦ ድዩ እሱ? እቲ ናቱ ህይወት ብምሉኡ ንዓኻ ሂበካ ኣሎ። ድሕሪኡ ንሱ ክገዝእ እንድሕር ደልዩ እሳ ክትሕዞ ምዃና ክፈልጥ ኣለዎ። ወይ ኣብቲ ተርም ትኣትዎ ኔጎሽዬሽን ትገብሮ፣ እታ ኳሊፊኬሽን ንብላ ኢና ዘለና። ንሱ ከመይ ገይሩ ይወፅእ፣ ንሱ ክንደይ ዓመት ኣሎ። ንኣብነት ኣብ ቢዝነስ እንድሕር ኮንካ ን2 ዓመት ትኸውን ትኽእል ኢኻ። ኣነ ን2 ዓመት ሓጋዚኻ እየ፣ ኮሳይነር ክኸውን ይኽእል እየ። ድሕሪ 2 ዓመት ግን ኣውቶማቲካሊ ካብቲ ሲስተም ከውፃእካ ይኽእል እዩ። ኣነ ን12 ወርሒ ጥራሕ እየ ኮሳይን ዝኾነካ፣ ካብኡ ክወፅእ ይኽእል እየ። ክወፅእ ከለኹ ግን ኣነ ብፅሑፍ ዋላ ስለ ዝፈረምካ ዘይኮነ፣ ምናልባት እቲ ሰብ ኮሳይን ኮንካሉ ዘለኻ ዘመሓየሾ ለውጥታት ከመሓየሽ ኣለዎ። ክሬዲት ስኮሩ ድዩ ኣታዊ ድዩ ናባኻ ዘእተወስ እንታይ እዩ? ንስኻ ናባኻ ዘእተወ እንታይ እዩ? ዶኩመንት ድዩ ወረቃቅቲ ድዩ? እዚ ኩሉ ተሰሪዑ ስትሬት ፎርዋርድ ክኾን ኣለዎ። ስለዚ ብምሉእ ክትኣቱ ከለኻ ንስኻ ኣነ ንዕኡ ኮሳይን ክኾነ እየ። ኦኬ፣ ድሕሪ 6 ወርሒ መፂኦም ገሊኦም ሽዑ ገዛ ክንገዝእ ይብሉኻ። ኖ ወይ፣ ዩ ካናት። ኦኬ፣ ክትገዝእ ትኽእል ኢኻ። ኦኬ፣ ቱ ኣታዊ ዴብት ኢንካም ሬሾ ዝበልና ኣታዊኻ ብዙሕ እንድሕር ኮይኑ ነቲ ዋሕስ ኮንካዮ ዘለኻ ዝምቀል ምስ ሃለወካ ገንዘብ ካብኡ ከዓ ዝተረፈ ንዓኻ ከዓ ከግዝኣካ ዝኽእል ኣለካ እዩ። እታ ንብላ ናይ ኣታዊኻ 50% ኦን ኣቨሬጅ ኢና ንወስድ። 6,000 እንድሕር ኮይኑ ኣታዊኻ ወርሒ ብ3000 ክልተ ገዛ ክትገዝእ ትኽእል ኢኻ። እንም ዘለና ናይቲ ኮሳይን ኬርካሉ ዘለኻ ሞርገጅ እንድሕር 1500 ኮይና ናትካ ትመፅእ ሞርገጅ ከዓ ከባቢ 1500 ጥራሕ። 6000 ኣታዊኻ ሲ እተን 50% ኢኻ ትማቐለን ዘለኻ። ሶ ኣብዚ እቲ ክልተ ነገር ክፈላልየና ዘሎ ማለት እዩ። ሶ ሜክ ሹር እዚኣ ክንፈልጣ ክንክእል ኣለና። ያ፣ ታንክ ዩ ራህዋ። እታ ራብዐይቲ ሕቶና ከዓ ሓባራዊ ፌርማ ምህላው ዘለዎ ረብሓ። ሶ እንታይ እዩ ቤነፊት? ኦኬ፣ ክልተ ነገር ክንሪኦ ኢና። እቲ ጥቕሙ እንታይ እዩ? ጥቕሙ ንዓይን፣ ኦኬ፣ ጥቕሙ ነቲ ኮሳይን ዝገብረለይ ዘሎ። ምክንያቱ ራህዋ ንዓይ ኮሳይን ትገብረለይ ኣላ ኣብዚ ሰዓት እዚ። ጥቕሙ ንዓይ ኮሳይን ክትኮነለይ እንታይ እያ ንጥቀም? መዓት፣ ራይት? ቁፅሪ ይብሉን። ሓደ ፅቡቕ ዝኾነ ፖርቶፊሎ ወይ ከዓ ክረዲት ክህልወኒ እዩ፣ ከምኡ ንብሎ ማለት እዩ። ነቲ ዕዳይ፣ ነቲ ለውጠይ፣ ነቲ ዝደልዮ ዘለኹ ብናታ ብናይ ራህዋ ሓበሬታ ኩሉ ክጥቀም እየ። ተመክሮ ዘለዋ እዩ፣ ፅቡቅ ክረዲት ስኮር ዘለዋ እዩ፣ ፅቡቅ ኣታዊ ዘለዋ እዩ። ካልኣይ ዝተሓተ ወለድ ክረክብ ይኽእል እየ ብናታ ሓበሬታ። ትርኢ ኣለኹም ዶ? ምክንያቱ ኣነ ሓድሽ ኮይነ ድዩ ኣታዊ ይብለይ። ፅቡቅ ክረዲት ስኮር፣ ፅቡቅ ወለድ ክረክብ ይኽእል እየ። ካልእ ናብ ዝለዓለ ሎን፣ ለሰይ እንድሕር ንዓይቶም ሞርገጅ 400,000 ኳሊፋይ ገይሮም ንልዮም፣ ናታ ኣታዊ ምስ መፀ፣ ንሳ ምስ መፀትኒ ናብ 500 ናብ 600 ይኸውን ሎን ክሰጋገር ይኽእል እየ። ክትሕግዘኒ ትኽእል እያ፣ ኢምፕሩቭ ክትገብረለይ ትኽእል እያ። ብሓፈሽኡ እቲ ናይ ተርም፣ ነቲ ሎንግ ተርም ድዩ ሾርት ተርም ድዩ ሓፂር ድዩ ነዊሕ ድዩ፣ ኣብኡ እውን ንሳ ክትሕግዘኒ ትኽእል እያ። ሶ ኦቨርኦል እንታይ ኢና ዘለና? ናታ ፋይናንሻል ሲ፣ ናታ ዘለዋ ኣታውን ወፃእን፣ ናታ ዘለዋ ክሬዲት ስኮርን ካልእን ሲ ምስ ናተይ ተደሪቡ ሲ ካሊእ ይኸውን ማለት እዩ። እዚኣ እታ ነጥቢ ሒዝዋ። ሶ ብምሉኡ ናታ ዘለዋ ናባይ ይመፅእ ኣሎ። ስለዚ ኢንስተድ ኦፍ ሓደ ክልተ ሰብ ኮንካ ነታ ሎን ትወስድ ማለት። So that is the benefit ንዓይ ማለት እዩ። ብጣዕሚ ጠቕሚ ኣለኒ። ንዓኣ ጠቕሚ ኣለዋ ድዩ እንተኢልና ግን ኖ፣ ንሳ ተጠቃሚት ኣይኮነትን። ምክንያቱ ንዓይ ሓገዝ እያ ትገብረለይ ዘላ እምበር ኩሉ ኢንፎርሜሽና፣ ኩሉ ሓበሬታ፣ ኩሉ ክሬዲት ስኮራ ዘማዕበለቶ ኣነ ይጥቀመሉ ኣለኹም። ምናልባት ኣነ ሕማቕ ኮይነ እንድሕር ሌት ፔይመንት ኣርእየ ወይ እውን ገለ ነገር እንድሕር ኣርእየ ኣብ ናይ ሎነይ ንዓኣ ከይተረፈ ይጎድኣ። ኮንትሮል ትገብራ ድያ ንሳ መፅያ? ኖ፣ ኣይትቆፃፀረን እያ። ግን ኣነ ንፉዕ ከፋሊ ኣብ ግዜ እንተዘይኮይነ፣ ኣብቲ ናይ ክሬዲት ስኮር ተማሂርኩም ፔይመንት 35% ከም ዝወስድ ትፈልጡ ኢኹም ኣሕዋት። ኣነ ኣብ ግዜ እንተዘይከፊለ፣ ራይዎ፣ ክሬዲት ስኮረይ ጥራይ፣ ኣነ ሂስትሪ ናተይ ጥራይ ዘይኮነ ዘባላሹ፣ ኮላይ ናይ ራህዋ የባላሹ። ባድ። ሶ ኣብ መጻኢያ እቲ ትኸዶ ዕዳ ድዩ፣ እቲ ክትዓብዮ ትደሊ ካልእ ነገር ኣነ ይሃሲ ኣለኹ። ሶ ቴክኒካሊ ቤነፊት ዝረክብ ወይ ከዓ ዝጥቀም ኣብዚ እቲ ባሮ ዝገብር እዩ ኣነ እየ እምበር እቲ ኮሳይነር ተጠቃሚ ኣይኮነን። ኣብ ዝኾነ እዚ ዘለኹ እዚ ኣብ ቢዝነስ በሉ፣ ኣብ ላይን ኦፍ ክሬዲት በሉ፣ ኣብ ካልእ በሉ፣ ኦልዌይስ እቲ ካልእ ሰብ እዩ ተጠቃሚ። ንስኻ ተጠቃሚ ኮንካ፣ ንስኻ ኢኻ ትቦ ዘለኻ። ግን ጥቕሚ ኸዓ ኣዘርወይ እያ፣ ፋሚሊ ሜምበር እንድዩ፣ ሓውኻ እንድዩ፣ ገለ እንድዩ፣ ክሬዲት ስኮር እኮ ኣፕ ከተብሎ ኣለኻ፣ ትሕግዞ ኣለኻ። That's good. ያ፣ ኣናዘር ቤነፊት ብኡ ክረአ ይኽእል እዩ ማለት እዩ። ሶ ዝምድናኻ ከመይ? ኩሉ ሻዕ ገሊእና እንታይ ኢና ንገብር? ከምዚ ኢሞሽናል፣ ኦ ያ፣ ክገዛ ክገዝእ ደልየ፣ ምግዛእ ስኢነ ይብለካ እሞ፣ ያ፣ ብኢሞሽን፣ ኦኬ፣ ክሕግዘካ እየ፣ ናተይ ዋሕስ እንዶ ግበሮ፣ እንካ እንዶ ዶኩመንተይ ትብሎ። ኖ፣ ብስምዒት ኣይትኸድ። ረኣዮ፣ ኩነታትካ ተዓዘቦ። What is the plan? መጀመርያ ናትካ። ኣነ ወዲኤ ደስ በለ፣ ዝግዛእ ሓንቲ ገዛ ኣለሃኒ፣ ትምህርቲ የብለይን፣ ወላ ሓንቲ ሕጂ ካብ ሕጂ ናብ ባንክን ናብ ገለ ዝልቅሖ ነገር የብለይን፣ ኣነ ኣብዚኣ ትኣኽለኒ እያ፣ ግን ንኣሕዋተይ ክሕግዝ እየ፣ ግን ንደቀይ ክሕግዝ እየ፣ ወለዲ ኮይኖም ንኣብነት። Yeah, that's good. That's good. Good one. I like it. ንስኻ ብኢሞሽን መጺኻ፣ ገሊኦም ሲንግል መጺኦም ኣብዚ ዓዲ፣ ጽቡቕ ኣታዊ ህልዎም፣ ኢንጂነራት ይኾኑ፣ ካልእ ካልእ ይኾኑ፣ ጽቡቕ ኢንካም ዘለዎም መጺኦም፣ ሽዑ ሓደ ሰብ ምስ ሓተቶም፣ ያ፣ እንካ ብልዎ። No, stop. ናትካ ፕላን እንታይ እዩ መጀመርያ? ኣጽኒዕካዮ ዲኻ? ፈሊጥካዮ ዲኻ? ዝኾነ መደብ የብልካን ድዩ ንስኻ? ገዛ ክትገዝእ ኣይትሓስብን ዲኻ? ወይ ከዓ ቢዝነስ ከተውፅእ ኣይትደልን ዲኻ? ወይ መኪና ብሎን ከተውፅእ ኣይትደልን ዲኻ? ይደሊ እባ። እሞ እቲ ምስኡ ዘሎ ሳዕቤናት ኩሉ እሞ ረኣዮ። ብምሉኡ ኣጽኒዕካ ኣይትሓግዞ ኣይኮነን ናተይ መልእኽቲ። ሓግዞ፣ ጽቡቕ ክትሕግዞ ኣለካ። ነዚ ነገራት ግን መዓስ ክትወፅእ ትኽእል? ክሳብ ክንደይ ክሕግዘካ ይኽእል? ክትሕግዞ ትኽእል። እንታይ እዩ እቲ ዝሕግዞ ዘለኸ? እቲ ናይቲ ተርም ኦፍ ሎንስ ኣገዳሲ እዩ ንዓኻ። ኣብ ቢዝነስ ብሕልፊ 2 ዓመት ኣነ ዝገብሮ ኣለኒ። ሕጂ ኣብ ቢዝነስ 2 ይርስ ዝፀንሖ ኣለኒ፣ ናይ ሰባት 2 ይርስ ፀኒሐ ጋረንተረ፣ ካብኡ ግን ኣም ኣውት። እታ ቢዝነስ ኣብታ ግዜ እዛ ገለ እንድሕር ኮይና ግን እቲ ሰብ ክኸፍላ እንድሕር ዘይክእል ኮይኑ I have to pay 100% ሪስፖንሲቢሊቲ ኣነ ይወስድ ኣለኹ ማለት እዩ። እቲ ዋሕስ ዝኾኖ ዘለኻ ሰብ እውን ብስም ሓውኻን ኣያኻን ቤተሰብካን ዝኾነ ጥራይ ዘይኮነ ናቱ ኣካይዳ እውን ኣገዳሲ እዩ ንዓኻ። ናቲ ህይወትካ ብምሉእ እዩ ትጥነግ ዘለኻ ምስ ሪስፖንሲቢሊቲ ዘይወስዱ እንድሕር ኮይኖም፣ ዋላ ሓውኻ ኮን እንድሕር ሓላፍነት ዘይወስድ ኮይኑ፣ ፋሚሊ ኮይኑ፣ ዋላ ንክረዲት ካርድ ሓጊዝካዮ እውን እንድሕር ዘበላሽወልካ ኮይኑ ስቶፕ። ሓላፍነት ኣለዎ ድዩ? ኣዘርዋይስ ክትጥቀም ትኽእል ኢኻ። ንኣብነት ክረዲት ካርድ እንድሕር ሓገዝ ደልዮ ኮይኑ ሰብ እዚ ክረዲት ስኮር ከተዕብየሉ እንታይ ክትጥቀምሉ ትኽእል ኢኻ? ኣብ ንስኻስ ኣብ ናትካ ተእትዎ እሞ ኣብ ናትካ እታ ቀዳመይቲ ክረዲት ካርድካ ምስ ኣእተኻዮ እታ ክረዲት ተዓሽጋ ምስ መፀት ምሳኻ ትሕዛ ኣብ ገዛኻ፣ ኣክሰስ ኣይትቦን ዘለኻ። ሶ 6 ወርሒ ይኸውን ክረዲት ስኮሩ ሓብ ከተብለሉ ትኽእል። ሄይጎ ሽዑ ደዊልካ ኣውፂኻ ንዕኡ እቶ ባዕልኻ ትብሎ። ምክንያቱ ክረዲት ስኮሩ 500 እንተነይሩ 600 700 ክኸውን እዩ፣ ዲፐንድ ናትካ ከዓ ፅቡቅ እንተኮይኑ ማለት እዩ። እቶ ትብሎ። You can just do that። ብከምዚ እውን ክትሕግዞ ትኽእላ። ማይ ኮኔክሽን ዝበሃል ኣይገበርካ ምስ ሰብ እዚ ማለት እዩ። ኣታዊየይ ውሒዱ ስለ ዝኾነ ሓግዘኒ። ኦኬ፣ ኣድቫይስ ግበሮ። 6 ወርሒ 7 ወርሒ እንታይ ኢኻ ትሰርሕ? ክንደይ ሰዓት ኢኻ ትሰርሕ? 40 ሰዓት፣ 50 ሰዓት ኤክስትራ ስራሕ እሞ ኡበር ኣልዕል እሞ ኣታዊኻ ኣብ ክኸውን ይኽእል እዩ። ሬው we can solve this, right? 6 ወርሒ 7 ወርሒ እንድሕር ሰሪሕካ፣ ዳብል ሰሪሕካ ኣታዊኻ ኣብ ክኸውን ይኽእል እዩ። ወይ ኣብ ሓደ ማናጀር ወይ ኣብ ሓደ ናይ ቢዝነስ፣ ናይ ሓበሻ ቢዝነሳት ኣቲኻ ምስኦም ንቁሩብ ግዜ ስራሕ እሞ ኣታዊኻ ኣብ ግበሮ። እታ ሒዛትካ ዘላ ኳሊፋይ ክትመፅያ ክልተን ዘድልያኻ ነና፣ ኣታዊኻን ክረዲት ስኮርካን። ሲምፕል፣ ካልእ ዋላ ሓንቲ የድልየካን። እታ ክረዲት ስኮርካ ኣእትዎ እሞ ንስኻ ን6 ወርሒ ክረዲት ስኮር ሓፍ ግበረሉ፣ ሓግዞ፣ ኳሊፋይ ግበሮ። ኣታዊኻ ፑሽ ግበሮ ካልኣይ ስራሕ ንክሰርሕ። ኣታዊ ሓፍ ኢሎ then my friend, he's gonna say thank you to you። ሴት ኣፕ ጌርካ ኣለኻ ነዚ ሰብ እዚ። ኣባኻ ባርደን ኣይኮነን፣ ኣብ ናትካ ኣይኮነን፣ ኣብቲ ናትካ ክሊ ኣይኮነን። በቲ ትህቦ ኣይድያን ሓሳብን ግን ናፅነቱ ሒዙ ኣሎ ማለት እዩ። Very important። So ጠቕሚ ኣለዎ ዶ ንዝብል yes and no እንድዩ። ንዓኻ ጠቕሚ ኣለዎ ነቲ ትገዝእ፣ ግን ነቲ ሓደ ሰብ ግን ጠቕሚ ዝበሃል የብሉን እንትረፍ ጉድኣት። ኦኬ፣ thank you ረሃዋ፣ ቀፅል። ሓምሸይቲ ከዓ ሓደጋታት ኣብ ግምት ዘእተወ ሓባራዊ ፌርማ እንታይ እዩ? So actually እንታይ እቲ ሪስክ ኢና እንብል ዘለና? እንታይ እቲ ሪስክ and the consideration of the cosigner ማለት እዩ። Actually ንገልፆ ፀኒሕና ኢና። እቲ ሪስክ ካስ እንታይ ከጋጥመካ ዝኽእል? ያ፣ ፋይናንሻል ሊያቢሊቲ ኢኻ። Anything happen ንገልፃ ፀኒሕና፣ ንስኻ ተሓታቲ ኢኻ። ክረዲት ስኮርካ ኢምፓክት ዝገብሮ ኢና ንብል ፀኒሕና። ኮንትሮል የብልካን፣ ሊሚት ኮንትሮል እዩ ዘለካ ኣብታ ገዛ፣ ኣብታ ዋትኤቨር ገዛ ንበላ፣ ወላ ሓንቲ ኮንትሮል ክገብራ ኣይትኽእልን። እቲ ሰብ እዚ ኮሳይን ሕጋዊ ኮነ ኢልካ እንድሕር ኬድካዮ ሲ ብምሉእ ህይወትካ ከበላሽዎ ይኽእል እዩ። Just don't forget this ኣሕዋት፣ ከበላሽዎ ንዓትካ ይኽእል እዩ። ምክንያቱ ከይዱ ኮፍ ክብል ይኽእል እዩ። ገዛ ክራይ ንበሉ ተካረይ ኣሎ። I remember some ኣብ ሓደሽቲ መፂኦም ከምኡ ገይረ ነይረ። They are nice by the way። በዚ ኣጋጣሚ እንተሰሚዖም ሓደሽቲ መፂኦም ገዛ ክንካረ ደሊና፣ yeah, I can help you out። ከይዶም ተኻሪዮም 6 ወርሒ ኣሎ ክገብረልኩም እየ፣ መሳእ ፈሪምና። ድሕሪ 6 ወርሒ ግን you guys gonna handle። እታ 6 ወርሒ ኣነ ክዳለዋ ኣለኒ። እዞም ሰባት እዚኣቶም ኣታዊ እንተዘይብሎም ዲ ካልእ እንተዘይብሎም ገለ ሽግር ድሕሪ ኣጋጢሙስ ኣነ እየ ኢንሹርድ ናቶም። ስለዚ ንስኻ ብምሉኡ ከም ትወስዶ ዘለኻ ፈሊጥካ እቲ ናትካ ሪስክ ኢና ንብል ዘለና። ኣሰላጥ ምዃኑ ሌጋል እውን ኣክሽን ክትወስድ ከማን ኣይትኽእልን ኢኻ። ምክንያቱ ኮሳይነር ኢኻ ንስኻ፣ ኮ ባሮወር ኣይኮንካ። ክንመፃ ኢና ኮ ባሮወር ካልእ መዓልቲ። So ዝኾነ ትገብሮ የብልካን። መፂሲ በቃ ክድቅስ ይኽእል እቲ ሰብ ማለት እዩ። So make sure እቲ ትገብሮ፣ እቲ ናትካ ሪሌሽንሽፕ ምስኡ ዘለካ very strong ክኸውን ኣለዎ። ብሕልፊ ምስ ወሰደ ሲ ንናትካ ሂስትሪ፣ ረህዋስ ኣነ እንድሕር ወሲዳ ንናታ ሂስትሪ ክትብል ሲ she have to be nice with me ማለት እዩ። ምክንያቱ ከይተበላሽወለይ ኣትየ እንዳፈለጥኩ ኣትዮ። ምናልባት I don't think so፣ ከምዚ ዘይፈልጦ ነይረ ዶ ይፈልጦን ካልእ ሕቶ እዩ። እንዳፈለጥኩ ኣትየ ግን I gotta be nice to her ማለት እዩ። ካልእ እቲ ሪስኪ ኦፖርቹኒቲ ኮስት። ኦፖርቹኒቲ ኮስት ማለት ኣሕዋት፣ this is in economy terms። Let's say ኣነ እዛ ሰዓት እዚኣ ቪድዮ ሪከርድ ይገብር ኣለኹ። እዛ ሰዓት እዚኣ ኣነ ካልእ ደገ ወይ ኩዕሶ እንተተፃዊተላ እዛ ግዜ እዚኣስ ኣበይናይ እያ ትሓልፍ ዘላ? ራእዩ ሕጂ እታ ኦፖርቹኒቲ ኮስት ኣክንዲ ኩዕሶ ዝፃወተላስ ኣብዚኣ ቪድዮ ሪከርድ ይገብር ኣለኹ። ኣየነን ስለ ዝበልፃ እያ ኣነ ኣብዚኣ ዘለኹ? እዚኣ ቪድዮ ስለ ትበልፅ እያ። That is in economically term ማለት እዩ። ሕጂ ኦፖርቹኒቲ ኮስት ማለት ንስኻ ናትካ ሓበሬታ ብምሃብካ ንዑ ኮሳይን ምዃንካ ናትካ ዕድል ከዓ የብልካን ኢና ንብል ዘለና። ምክንያቱ እታ ከምታ ግዜ ሕሰብዋ፣ ኣክንዲ ኩዕሶ ክፃወት ዶ ሕጂ ዋላ ኣነስ ዋላ ኣብዚኣ ቪድዮ ክገብር ኣየና ይሕሸኒ? እዚኣ ክመርፅ ዘለኒ፣ ራይት? ኩዕሶ ምፅዋት ሕሸኒ እንተኢለ እዚኣ ቪድዮ እዚኣ ክትተርፍ እያ። ኖ፣ እዚኣ ቪድዮ ክገብር እየ እንተኢለ እታ ኩዕሶ ክትተርፍ እያ። ሶ ኦፖርቹኒቲ ኮስት ማለት ኣነ ናተይ ሓበሬታ በቲ ዘለና ኣታዊ ክህባ እየ ንረህዋ እንድሕር እብል ኣልየ፣ እቲ ኣነ ናተይ ዝደልዮ ከዓ እቲ ንዓ ሂበያ ዘለኹ ኦፖርቹኒቲ ኮስት ናይ ውልቀይ ተሪፉ ኣሎ ንሱ። ቴክኒካሊ ናብኣ ኢና ንመፅእ ዘለና። ሶ ሕማቕ ኣይኮንኩን ዝብል ዘለኹ። ካልእ ኣብ ናይ ቀረፅ ኣብ ናይ ካልእ እውን ሕቶታት ይመፅእ እዩ። ሶ ኢን ዲቴይል ቀስ ኢልና ክንመፆ ንኽእል ኢና ንሱ ድሓን። ሶ እቲ ኮሳይነር ክትገብር ከለኻ ኣሕዋት ብጣዕሚ ኣገዳስን ምዃኑ ተኣፅኒዕናን ክንፈልጦን ክንክእል ኣለና። Thank you ረሃ። ያ፣ ኮንሲደሬሽን፣ ባይ ዘ ወይ ኮንሲደር ክትገብሮም ዝግባኣካ ነገር፣ ኮንሲደር ክትገብሮም ዝግባኣካ ነገራት ኣቐዲምካ ክትፈልጦም ዝግባኣካ ነገር። ሶ እቲ ባሮ ዝገብሮ ዘሎ ክትሕግዞ ከለኻ እንታይ ዓይነት ፕላን ከም ዘለዎ ፍለጥ። እቲ ፕላኑ እቲ ፔይመንቱ ክኸፍል በቃ ቀዲምካ ሲ ክኸፍሎ ይኽእል ድዩ ነቲ ሎን? ወርሓዊ ክኸፍል ድዩ? እቲ ተርም ይፈልጦ ድዩ? ንክንደይ ዓመት ምዃኑ? ንክንደይ ኢኻ ከምስእ ዘለኻ? ናይ ብሓቂ እዚ ኮሚኒኬት የድልየካ እዩ ምስኡ ማለት እዩ። እንድሕር ዘይትፈልጦ ኮንካ look legal advice, financial peoples ማለት እዩ። ሶ ርኢኻ ጠሚትካ ኩሉ ናትካ ኣብ ኩነታት ኣቢልካ ዘን either back up ክትገብር ትኽእል ኢኻ ሸዓ ወይ ከዓ in። So you need to consider ምስቲ ሎን ኦፊሰርስ፣ እቲ ዝህበካ ሎን ኦፊሰርስ ኣነ ንክንደይ ክኸውን ዝኽእል ምስኡ? Is there any way እንታይ ክገብር ኣለኒ? ከመይ ከመይ እዩ እዚ ሰብ እዚ? ከ ሂስትሪ ፅቡቅ ድዩ? ይኸፍሎ ድዩ? ስቕ ኢልካ ሃንደበት ዝእቶ ኣይኮነ። This is all life ናትካ እዩ ኣሕዋት። I know ከምዚ የትሮ ኣለኹ መስለኒ፣ ክተርር ስለ ዘለዎ ጥራሕ፣ ካልእ ኣይኮንኩን። ምስ ናትካ ባክ ዝተኣሳሰር እዩ። That's all your own life ማለት እዩ። Thank you ረሃ። ኦኬ፣ እታ ናይ መወዳእታ ሕቶን ከዓ ሓበራዊ ፌርማ ብኸመይ ክእለ ይኽእል? ስለዚ ከመይ ጌርካ ከተውፅኦ ትኽእል ነዚ ሰብ እዚ? ኦኬ፣ ማለተይ ሲ ኦራይት፣ ንስኻ ፋሚሊ መንበርካ ፀኒሕካ ኣብ መኪናኻ እቲኻ ኣለኻ፣ ኣብ ቢዝነስካ፣ ኣብ ገዛኻ፣ ድሓን ኣብ ገዛ ክንወስዳ ኢና ኣብነት፣ ኣብ ገዛኻ ከም ኮሳይነር እቲኻ ኣለኻ። ሶ መዓስ ከተውፅኦ ትኽእል? ከመይ ጌርካ ከተውፅኦ ትኽእል? እዚአና ክንምልስ ማለት እዩ። ኣገባብ ኣዋፃፅኡ ማለት እዩ። ሓደ ሲምፕል ፐርሰናል ተጠቀምኩሉ ኮሳይን ነይሩኒ ናይ ገዛ ናተይ። ሓድሽ ኮይነ ፅቡቅ ክሬዲት ኣይነበረኒ፣ ፅቡቅ ኣታዊ እውን ኣይነበረኒ፣ ግን ክገዝእ ኣለኒ ስለ ዝነበረ ዕላማ ብስም ሰብ እየ ገዚአ ማለት እዩ። What I did ዝገበርኩ ኣነ ቀዳማይ ትገብሮ ነታ ገዛ ሪፋይናንስ ትገብራ። ሪፋይናንስ ገብራ ከለኹ ግን ኣነ ክረዲት ስኮረይን ኣታውየይን ተዳልየ ነታ ቤተሰበይ ካብኣ ከውፅኣ ክኽእል እየ። እዚ ክብል ከለኹ ከምቲ ልክዕ መጀመርያ ክገዝኦ ከለኹ ኣሰራርሓ ዝሰራሕናዮ ከምኡ ከዓ ልክዕ ኣሰራርሓ ትገብሮ። ሪፋይናንስ ትገብር ከለኻ ክሎዚንግ ኮስት ኣለካ፣ ካልእ ካልእ ኣለካ ማለት እዩ። ሓደ በዚኣ ጌርካ ኩላ ከተውፅኣ ትኽእላ። እታ ሪፋይናንስ ግን ሜክ ሹር ናትካ ኣታዊኻን ክረዲት ስኮርካን ነቲ ዘለካ ወለድ፣ ነቲ ህጂ ብህጂ ሓድሽ ወለድ ኢኻ ትኣቱ፣ ሓድሽ ተርም ኢኻ ክትኣቱ። ለሰይ 10 ዓመት እንድሕር ሓደ ሰብ ምሳኻ ነይሩ ንዕኡ ከተውፅኦ ድሕሪ 10 ዓመት ሓደ ኢልካ ኢኻ ጅምር ን30 ዓመት። ወለድካ ምስኡ ከሎ 3% ነይሩ፣ ኣብዚ ሽዑ ዘለኻዮ ግዜ ወለድ ሽዑ ኢኻ ክትረኽቦ፣ ሜይቢ 5 6 ክኸውን ኣለዎ። ሶ ኩሉ እቲ ኢንቫይሮንመንት ኣፅንዓዮ። ኣብዛ ግዜ እዚኣ ሲ 3 ዓመት ነይሩኒ ሓወይ እሞ ሕጂ ሪፋይናንስ ገብሮ እየ እንድሕር ትብለኒ ኢኻ፣ ቅድሚ 3 ዓመት ኮ ወለድካ 3% ኣከባቢ ኢኻ ረኺብካ። ሕጂ እንድሕር ሪፋይናንስ ክትገብራ መፂኻ ግን ኦልሞስት 6% ዳብል ይኸውን። ማይ ፍሬንድ፣ ፅቡቅ ኣይድያ ኣይኮነን እየ ክብለካ። እሞ እሱ ክወፅእ ይብለኒ ኣሎ እንድዩ እቲ ሰብ፣ ካልእ ኣይድያ ክንመፅእ ኢና ናብኡ ሽዑ። ሶ እታ ሪፋይናንስ ብዙሕ ሕዝዋ ተጠንቀቑላ ማለት እዩ። ካልእ ናምበር 2 እቲ ሎን ኣሳምሽን ዝበሃል ኣሎ። እንታይ እቲ ሎን ኣሳምሽን ክበሃል ከሎ እቶም ለንደርስ ኣሱም ይገብሩልካ እዮም ማለት ሲ ከምዚ ኢሉ እንድሕር ከፊሉ ሪሊዝ ኦብሊጌሽን ዝበሃል ኣሎ። ሲምፕል ወላ ኮሳይን ዳኣ ትኹን ናተይ ራህዋ እምበር ካብ ባንክ ናብ ባንክ ይፈላለዩ እዮም። ኩሎም ሓደ ማለት ኣይኮኑን። ብውሕዱ ገለ 3 ዓመት ድዩ 4 ዓመት ድዩ ካባይ ንሳ እያ ናተይ ኮሳይን ራህዋ እያ ካባይ ብምሉእ እቲ ሞርጌጅ ከም ተኸፍለ ዘርኢ ባንክ ስቴትመንት ካሽ ዘይብሉ ብዚ ስለ ዝሓዘኒ እዩ። ከምዚ ካብ ቢዝነስ ካሽ እትየሉ ሲ ናይ 2 ዓመት ኢሎምኒ ናይ 2 ዓመት ክህቦም ተኻእሉ ካብ ቢዝነስ ስቕ ኢለ ከይደ ከፊለሉ ብሰንኪ ኣብ ብሮክ ጌርሃኒ ንዓይ ማለት እዩ። ሶ ካሽ ዘይብሉ ምንጪ ዘለዎ ተኣታዊኻ 2 ዓመት 3 ዓመት እንድሕር ስቕ ኢልካ ከፊልካ እቶም ንዕኦም ሎን ዝህብዋ ዘለዉ እንድሕር ገዛ ክትገዝእ ደልያ እታ ሰብካ ራህዋ ወይ ከዓ እውን ክሊን ኣውት ክትገብራ እንድሕር ደሊኻ ኮንሲደር ይገብሩ ንሳቶም። እታ ኮሳይነር ሪሊዝ ኦፕሽን ትበሃል ኣብዝላ ማለት እዩ። ናይ 12 ወርሒ ናይ 48 ወርሒ ከባቢ ማለት እዩ። ወላ 3 ዓመት 4 ዓመት ንብሎ ስትሬት ዝኾነ ንስኻ ከፋሊ ብስነ ስርዓት ከፋሊ ፅቡቅ ኣታዊ ዘለካ ዝኸይድ ሰብ ከተርእዮም ክትክእል ኣለካ። እዚኦም ግን እቶም ገለገለ ባንክታት እዮም ሕራይ ዝብሉኻ። እንታይ ኢና ዘለና ነዚ ንክትፈልጥካ ክትኣቱ ከለኻ ንስኻ ኮሳይን ክትፍርመላ ከለኻ ራህዋ ንዓይ ክትፍርመለይ ከላ እዛ ሕቶ እዚኣ ትሕተት እያ። ኦራይት ክወፅእ እንድሕር ኮይነስ ከመይ ገይረ ክወፅእ ኣለኒ? ኖ ናህና ሎን ሪፋይናንስ ካይገበርናኪ ኣይትወፅእን ክኸውን ይኽእል እዩ። ፈሊጥካ ኣለኻ። ኖ ንሕና ሎን ኣሳምሽን ንገብሮ ኢና ድሕሪ 2 ዓመት 3 ዓመት ሓደ ንሕና ሪሊዝ ኦፕሽን ንህበኪ ኢና። ከም ዝበልናዮ ፅቡቅ ዝኾነ ሂስትሪ ተሊኪ። ሶ ካልእ ንሕና ፔይድ ኦፍ ካይተገብረ ካብዚ ገዛ ኣይትወፅእን ክብለካ ኸሊ። ሶ ዳት ሚንስ ፔይድ ኦፍ ካይተገብረ ካብዚ ገዛ ኣይትወፅእን እንድሕር ኮይኑ ሪፋይናንስ ጌርካ ትወፅእ ትኽእልካ። ሶ ኣብዚ ኩሉ ዘሎ ነገራት ክንፈልጦ ኣለና ማለት እዩ። ካልእ መውፅኢኻ ፔይድ ኦፍ ክትከፍልኣኻ ኩላ ዕዳ ማለት እዩ። 200 እንድሕር ኣለዋ 200 እንድሕር ከፊላ ከድካ ኣብ ታይትል ካምፓኒ ድያ ዘላ ራህዋ ስማ ከድካ ተውፅኣ ንስኻ ኢኻ ዋና 100%። ምክንያቱ ኮሳይነር እያ ኮባሮወር ኣይኮነትን። ካልእ እታ ቢዝነስ ተሸይጣ ትውዳእ ከዓ ሽዓ ማለት እዩ። እታ ሪሌሽንሽፕ የላን ሽዑ ክሽየጥ እያ ተወዲኣ ኣላ። ያ ሎን ሞዲፊኬሽን ዝገብሩ ኣለኹ ገሊኦም ከዓ ሎን ሞዲፊኬሽን ሞዲፋይ ነቲ ሎንስ ናትካ ክሬዲት ስኮር ካይተንከፉ እቲ ናትካ ተርም ካይተንከፉ እቲ ናትካ ኢንተረስት ወይ ከዓ ወለድ ካይተንከፉ ሞዲፋይ ይገብሩ ነቲ ሎን። ሶ ሎን ሞዲፊኬሽን ብትኽክል ምስቶም ለንደርስ ተሰማሚዕካ ነቲ ኮሳይነር ናትካ ሪሙቭ ምግባር ማለት ዳርጋ ሰለስቲአን ሎን ሞዲፊኬሽን እዚአን ብጣዕሚ እየን ዝተኣሰራ። ሎን ሞዲፊኬሽን፣ ኮሳይነር ሪሊዝ ኦፕሽን፣ እንደገና ሎን ኣሳምሽን ዝበሃላ እዚአን መውፅኢ ንስኻሲ እዚአን ሰለስቲአን ንብለን ዘለናስ ምስኦም ምስቶም ለንደር ቅድሚ ምእታውካ ቅድሚ ምፍራንካስ ተሰማሚዕካ ትኣትወን እየን። ሜላታት ገይሮምስ ከውፅኻ ዝኽእሉ ሜላታት እንተከፋፍላ ሂስትሪኻ ድዩ እንተ ን2 ዓመት 3 ዓመት ኢሎም እዮም ፀኒሖምኻ። እዚ ኩሉ ሎን ሞዲፊኬሽን፣ ኮሳይነር ኦፕሽን ሪሊዝ እንን ሎን ኣሳምሽን እዚአን ሰለስቲአን ኣለዋ። ኮይኑ እንድሕር ኮይኑ ግን እታ ቀዳመይቲ ሪፋይናንስ እያ። ኢዚ ወይ ኣይኮነትን፣ ከባድ እያ። ሎንካ ንድሕሪት ትመልሶ ናይ ሪፋይናንስ ፊ ኣለካ ክትከፍል ኢኻ 2000 3000 ኣቨሬጅ ሽዑ ዝበካ ወለድካ ትኸይድ ማለት እዩ። ካልእ ከዓ ሲምፕል ፔይድ ኦፍ ተጌርካ ኢኻ ትወፅእ ትኽእል ማለት እዩ። ሶ እዚአንን እተን ቀንዲ ከውፃኻ ዝኽእላ ካብቲ ናይ ሎን ማለት እዩ። ሶ እዚ ኩሉ ክንብል ከለና ግን ከጠቓልላ እታ ቪድዮ ነሰሰሪ እዩ። ንስኻ ሕጂ ኣይድያ ኢና ስረው ገይርናልኩም ዘለና ኣሕዋት፣ ባዕልኩም ሰርች ክትገብርዎ ኢኹም፣ ባዕልኩም ክትርእይዎ ኢኹም። ኦኬ ፈርመለይ እንተኢሉካ ሓደ ሰብ ቀዳማይ ዝሕቶ እንታይ እዩ እቲ ሎን? ገዛ ድዩ መኪና ድዩ? ኣብዚ ግዜ ሎን ትህቦ ዘለኻ ናይ መኪና እንድሕር ኮይኑ 2 ዓመት 3 ዓመት ንስኻ እንታይ መደብ ኣለካ? ክትገዝእ ድኻ ትደሊ ዋላ እንታይ ኢኻ? ክሕዘካ ክእል ድዩ ንዓኻ ኣይሕዘካን? ኣታዊኻ ብዙሕ ድዩ ንኩሉ ዋላ ንዕኡ ሂቡስ ንዓኻ ክመቓል ይኽእል ድዩ ኣይክእልን? እዚ ሕቶ እዚኦም ትምልሶም እዮም ንስኻ። ወል እንድሕር ኣብ መንጎ ዝኾነ ኢመርጀንሲ ወፂእካ ክትወፅእ ትኽእል ኢኻ፣ ምስኦም ትሓቶ ኢኻ። ካልእ ከመይ ገይረ ሜላ ይወፅእ ንዝብል ምስኦም ትሓቶ ኢኻ። ሶ ኣብ ናይ በዓል መኪና ገለመለ ሾርትታት ክሳብ ዝኾነ ፀገም ኣይኮነ። ኣብ ናይ ገዛ ክንዛረብ ከለና ግን ቅድሚ ዝኾነ ምፍራምኩም you need to sit talk። እንደገና ከዓ ምስኣ ትኸይድካ እቲ ዋሕስ ዝኾነ ዘለካ ሰብ እውን ፋይናንሻሊ ናትካ ዝወስድካ ኣይኮን፣ ዝሰረቕካ ኣይኮን። ትግርኛ ምስ ስርቂ ማለት እዩ። ኣትሲ ግቡእ ከፋልን ብስነ ስርዓት ሒዙ ዝኸይድን ዝኸይድ ሰብ እዩ። ኣብ ናቱ ኤኒ ፅልዋ እንተጋጢምዎ ኣብ ናብርኡ በል ኣብ ገልኡ በል ኣብታ ናቱ ኣሰት ንዓኻ እውን ይፀልወካ እዩ። ኣብ ናትካ እውን ንስኻ ዋሕስ ኮንካ ንዑ ኤኒ ፅልዋ እንተጋጢሙካ እውን ንዕኡ እውን ትፀልዎኻ። ግን the good thing is ኮሳይነር ኢኻ፣ መንግስቲ ሕግን ዝፈልጦ እዩ፣ ፀገም ኣይኮነን። ዋንነት የብልካ፣ ፐርሰንቴጅ ዋንነት የብልካ። So ኮባሮርስ ሒዝናዮ እውን ክንመፅእ ኢና። ኣብ ካልእ ፍልይ ዝበለት እያ ካብኣ ዳርጋ ዋና ኢኻ፣ ኣብኡ እውን ክትነብር ትግደድ ኢኻ። እንታይ እቲ ኮሳይነር ሕጂ ኢና ንገልፅ ዘለና ኣሕዋት፣ ብዝሓተትኩምና ሕቶ ኢና። ኮባሮርስ ከ እንታይ እዩ? ኣብ ቀፃሊ ቪድዮ ሒዝናዮ ክንመፅእ ኢና። ምናልባት I guess እዚ እዩ ዘለና መስለኒ። ካልእ ሕቶ እንተልዩኪ ራህዋ ክንቅፅል፣ ከምኡ እንድሕር ኮይኑ ግን እታ ሽሙ ክንዓፅዋ ኢና። ያ ሎማዓንቲ ነበረና ሕቶ እዚአን እየን። ስለቲ ዝሃብካና ሓበሬታ ደጊምና ነመስግን መምህር ደስበለ። ንክቡራት ተዓዘብትና ድማ ስለ ምክትታልኩም ኣዚና ነመስግን። ኣብ ዝመፅእ ብካልእ ሕቶን መልስን ክንራኸብ ኢና። ክሳብ ሽዑ ግን ሰሰናዩ። Thank you። ምስዚ ዝተኣሳሰር ኣብቲ ዝኾነ ቪድዮ እንድሕር ፅሒፍኩሞ እውን ክንብሎ ንኽእል ኢና። ኣሕዋት ኣብ ዝመፅእ ኩሉ ሻዕ ላይክ ሰንበት ሰንበት ናይ ፕሮግራም ናይ ከምዚታት ኣለና። Thank you ልኡል፣ thank you ያሬድ፣ thank you ተስፊት። So ከም ኣብ ክላስ ንራኸብ ድሓር ንራኸብ፣ እቶም ዘይንራኸብ ከዓ ብሩኽ መዓልቲ ይግበረልና። Thank you so much። Thank you ራህዋ፣ ሰናይ መዓልቲ። Welcome። ብሩኽ መዓልቲ።